ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኣሕመድ ምስ ሚኒስተር ቁጠባን ንግድን እታ ሃገር ሸኽ ሓመድ ቢን ጃስም ኣልሳኒ ተራኺቡ ኣብ ምዕባል ሽርክነታዊ ምትሕግጋዝ ዘተኮረ ዘተ ኣካይዱ። ኣብቲ ብ17 መጋቢት ኣብ ከተማ ዶሓ ዝተኻየደ ርክብ ክልቲኦም ሰበ ስልጣን ኣብቲ እናማዕበለ ዝመጽእ ዘሎ ዝምድና ኤርትራን ቀጠርን ምርኩስ ብምግባር ኣብ ጽላታት ንግድን ወፍርን ዝጸንሐ ምትሕግጋዝ ንምድንፋዕ ኣብ መንጎ ዝምልከቶም ኣካላት ናይ ምምኻርን ምብጽጻሕን መደባት ክዓዝዝ ከም ተረዳድኡ ካብቲ ቦታ ዝበጽሓና ሓበሬታ ኣመልኪቱ። እዚ ቅንያት እዚ ቅንያት ዝኽሪ መበል 30 ዓመት ምድምሳስ ውቃው እዝ እዩ። ስለ ዝኾነ ድማ ሓያሎ ተጋደልቲ ህዝባዊ ግንባርን ህዝብን ናብቲ መሪር ቃልሲ ዝተኻየደሉን ቅያ ዝተሰርሓሉን ግንባር ሰሜናዊ ምብራቕ ሳሕል ይውሕዙ ኣለዉ። ንጦብላሕታኦም ዝምልከት ኢብራሂም ዑመር ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣቦይ ኣብቲ ጸሓይ ኣብቲ ጸዳፍ ኣብቲ ጎልጎሉ ኣብቲ ባሕሪ ኣብቲ ጸፍዒ ኣብቲ ማዕበሉ ጓይላ ተኺልካ ኣብቲ ማእከሉ ሓዋዊስካዮም ባዕሉ ምስ ባዕሉ። ዝኽሪ ምድምሳስ ውቃው እዝን ዝኽርታት ግንባር ሰሜናዊ ምብራቕ ሳሕልን ናጽነት ንምምጻእ ዝተኻየደ ሓያል ቃልስን ዝተራእየ ቅያን ጅግንነትን ተጋዳላይን ህዝብን ንምስናድን ናብ ወለዶታት ንምሕላፍን ረዚን ሓላፍነት ከም ዘሰክም ኣብቲ ኲናት ዝተሳተፉ ተጋደልቲ ህዝባዊ ግንባር ገሊጾም። ንሳቶም ንኤሪና ኣብ ዝሃብዎ ርእይቶ፣ ሳሕል ከም ሃገር፣ ህዝባዊ ግንባር ከም መንግስቲ ኣብ ትሕቲ ዝብል ቴማ፣ ካብ 21 ክሳብ 23 መጋቢት ዝጽንበል ዝኽሪ 30 ዓመት ምድምሳስ ውቃው እዝ ኣብቲ ሓያል ምርብራብ ዝተኻየደሉ ታሪኻዊ ግንባር ምክያዱን ብኣካል ክሳተፉ ምብቅዖምን ዝስምዖም ሓበን ብምዝካር፣ ዝተፈጸመ ቅያን ጅግንነትን ዝኽሪ ጥራይ ኮይኑ ንኸይተርፍ፣ ንኽስነድን ናብ ሓድሽ ወለዶ ንኽሰጋገርን ምእንቲ ሓያል ጎስጓስን ኣስተምህሮን ከም ዘድሊ ኣገንዚቦም። ኣቶ ሓሰን መሓመድ እድሪስን ኣቶ ፉኣድ ሳልሕን ድማ፣ ጽጹይ መጽናዕትን ውህደት ኩለን ኣሃዱታት እቲ ግንባርን ነቲ ጸላኢ ንነዊሕ ዓመታት ዝዓረደሉ ግንባር ኣብ ሓጺር ግዜ ንምፍራስ ከም ዝሓገዘ ብምብራህ፣ ኣብቲ እዋን ዝተራእየ ቅያን ጅግንነትን ጸዊኻ ዝውዳእ ከም ዘይኮነ ጠቒሱ፣ ታሪኻዊ ፍጻመ ናይቲ ግንባርን ካልእ ተመሳሳሊ ፍጻመን ንመጻኢ ወለዶታት ከም መወከስን ድሕረ ባይታን ንኸገልግል ምእንቲ ብግቡእ ምስናዱ ኣገዳሲ ከም ዝኾነ ኣረዲኡ። ምድምሳስ ውቃው እዝ ኣብ ታሪኽ ገድሊ ኤርትራ ፍሉይ ምዕራፍ ከም ዝሕዝ ዝገለጻ ወይዘሮ ጽገሬዳ ገብረትንሳኤን ወይዘሮ ጻዕዱ ብርሃንን ብወገነን፣ ንድሕሪት ተመሊሰን ንዝተፈጸመ ቅያን ጅግንነትን ክዝክርኦ እንከለዋ ሓበን ከም ዝስምዐን ጠቒሰን፣ ደቂ ኣንስትዮ ንዘለወን ባህርያዊ ጸገማት በዲሀን ልዕሊ ደቂ ተባዕትዮ ጸብለል ኢለን ዝረኣያሉ ኣጋጣሚታት ከም ዝነበረ ኣብሪሀን። እቶም ኣብ ምድምሳስ ውቃው እዝ ዝተሳተፉ ተጋደልቲ ኣብ መወዳእታ፣ ኣብ እዋን ብረታዊ ቃልሲ ዝተኸፍለ መስዋእቲ፣ ዋጋ ናይቲ ህዝቢ ኤርትራ ሎሚ ዘስተማቕሮ ዘሎ ሰላምን ናጽነትን ከም ዝኾነ ብምጥቃስ፣ እዚ ናይ ወለዶታት ቃልስን ታሪኽን እምነ ኩርናዕ ሕሉፍ ታሪኽናን መጻኢናን ብምዃኑ፣ ብግቡእ ናብ ወለዶታት ንምስግጋሩ ሓያል ዕዮ ይጽበየና ከም ዘሎ ኣስሚሮምሉ። ኣብቲ ጸሓይ ኣብቲ ጸዳፍ ኣብቲ ጎልጎሉ ኣብቲ ባሕሪ ኣብቲ ጸፍዒ ኣብቲ ማዕበሉ ጓይላ ተኺልካ ኣብቲ ማእከሉ ሓዋዊስካዮም ባዕሉ ምስ ባዕሉ። ኤርትራውያን ተቐማጦ ኡትሬኽትን ከባቢኣን ሆላንድ ተጻብኦታት ብንቕሓት ብምምካት ሃገራዊ መኸተ ንምሕያል ከም ወትሩ ድሉዋት ምህላዎም ኣረጋጊጾም። ንሳቶም መኸተና ውሓስ ዓወትና ኣብ ትሕቲ ዝብል ቴማ ብ16 መጋቢት ኣብ ዘካየድዎ ኣኼባ ህዝባዊ መኸተ ምህናጽ ሃገርን ምሕያል ሃገራውነትን ተራ ናይ ነፍሲ ወከፍ ዜጋ ዝሓትት ዕማም ምዃኑ ብምግንዛብ ንደቆም ብክብርታት ሕብረተሰቦም ክኹስኩሱን መሳርዖም ኣስጢሞም ሃገር እትሓቶ ከበርክቱን ምዃኖም ኣነጺሮም። ሓላፊ ቆንስላዊ ጉዳያት ኣብ ሆላንድ ኣቶ ሰሎሞን መሓሪ ንህሉው ፖለቲካዊ፣ ዲፕሎማስያዊ፣ ቁጠባውን ማሕበራውን ኩነታት ሃገር ኣመልኪቱ ኣብ ዝሃቦ ሰፊሕ መብርሂ ንሸርሕታት ተጻባእትን ተራ ዜጋታት ንምፍሻሉን ዝምልከት ሓበሬታ ኣቕሪቡ። ኣቶ ሰሎሞን ኣብ መግለጺኡ፣ ተራ ሃገራዊ ውዳቤታት፣ ማሕበረ ኮማትን ስድራ ቤታትን ኣብዚ መዳይ እዚ ልዑል ስለ ዝኾነ፣ ብዕቱብ ክስርሓሉ ብምዝኽኻር፣ ኣብ ስደት ዝተወልዱ ህጻናትን መንእሰያትን ታሪኽን ባህልን ሃገሮምን ሕብረተሰቦምን ከም ዝፈልጡን ብመንነቶም ከም ዝሕበኑን ክግበር መድረኽ ዝጠልቦ ምዃኑ ኣረዲኡ። ተሳተፍቲ ብወገኖም፣ ተንኮላትን ሸርሕታትን ተጻባእትን ንመኸተኦም መሊሱ ከም ዘሐይሎ ብምግላጽ፣ ንዜጋታት ቀዳምነት ንዝህብ ዕድላት ወፍሪ ብግቡእ ክጥቀምሉ ድሉዋት ምህላዎም ሓቢሮም። ነበርቲ ሕምብርቲ ንኡስ ዞባ ጋላ ነፍሒ ኣብ ዓዶም ኣብ እትርከብ መደበር ጥዕና ንዝነበረ ጽበት መጸበይን መሕረስን ንምፍታሕ ብተበግሶኦም ልዕሊ 300,000 ናቕፋ ብምውጻእን ብጉልበቶም ብምስታፍን ሰለስተ ተወሰኺ ክፍልታት ሃኒጾም። ብ15 መጋቢት ኣብ ዝተኻየደ ናይ ምምራቕ ስነ ስርዓት ኣመሓዳሪ ሕምብርቲ ኣቶ ተስፋማርያም መብራህቱ ኣብ ዘስምዖ ቃል፣ ሚኒስትሪ ጥዕና ንተራ ኮም ኣብ ምውሓስ ጥዕና ብምግንዛብ በብዓዲ ዘቖሞ ኮሚቴታት ጥዕናን ድሕነት ኣደን ህጻንን ውጽኢታዊ ስራሕ የሳልጥ ምህላዉ ብምሕባር፣ እዚ ኣብ መደበር ጥዕና ሕምብርቲ ተሰሪሑ ዘሎ መጸበዪ፣ መሕረስን መደቀሲ ሰራሕተኛታትን ዘጠቓልል ተወሳኺ ክፍልታት መርኣያ ናይዚ ከም ዝኾነ ሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰለሙን ብወገኑ፣ ኣብ መዳይ ጥዕና ዝምዝገብ ዘሎ ዓወታት ብቐንዱ ኮማዊ ሰረት ዘለዎ ምዃኑ ጠቒሱ፣ ብነበርቲ ሕምብርቲ ተወሲዱ ዘሎ ስጉምቲ ንተራ ኮም ኣብ ምዕዋት ዝውጠን መደባት ዘነጽር ህያው ስራሕ ምዃኑ ብምምልካት፣ ካልኦት ምምሕዳራት ተመሳሳሊ ስጉምቲ ክወስዳ ኣዘኻኺሩ። ሓላፊ መደበር ጥዕና ሕምብርቲ ነርስ ፍስሃ ኣልፋ ድማ፣ ኣብ ሓደ ክፍሊ ዝተፈላለየ ኣገልግሎታት ይህቡ ስለ ዝነበሩ ክጽገሙ ምጽንሖም ብምሕባር፣ ነበርቲ ብዝወሰድዎ ተበግሶ ዝተሰርሐ ክፍልታት ዓቢ ፍታሕ ከም ዘምጽኣሎም ኣረዲኡ። ኣባላት ኮሚተ ጥዕና ሓውሲ ከተማ ሕምብርቲ ወይዘሮ ርግበ ተኽሉን ኣቶ ኣርኣያ የዕብዮን ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ብሰንኪ ዝነበረ ጽበት ክፍልታት ነፍሰ ጾራት ጽቡቕ ምክትታል ክረኽባ የጸግም ከም ዝነበረ ብምጥቃስ፣ ሳላ ቅሩብነት ህዝብን ደገፍ ምምሕዳርን እቲ መደብ ከም እተዓወተ ገሊጾም። ኣብ ዞባ ዓንሰባ ብሰንኪ ሸለልትነት ካብ ዘጋጥሙ ሓደጋታትን ሳዕቤናቶምን ንምግታእ ዝሕግዝ ቅነ ምክልኻል ሓደጋታት ተኻይዱ። ኣብቲ ልዕሊ ተሳታፍነት ምምሕዳር ከባቢታት፣ ተምሃሮ፣ ኣብያተ ትምህርትን ኩሎም ኣካላት መንግስትን ዝተራእየሉ ቅነ፣ ሳዕቤን ሓደጋታት ልዕሊ እቶም ብቐተልቲ ሕማማት ዝስዕብ ሞት ይኸውን ስለ ዘሎ፣ ንምክልኻሉ ኩሎም ዝምልከቶም ሓላፍነቶም ክፍጽሙ ንምዝኽኻር ዝዓለመ ምዃኑን፣ ነቲ በዓል ዘንጸባርቕ ሰፋሕቲ ሰሚናራት ብፖሊስ ትራፊክ ኣባላትን ሚኒስትሪ ጥዕናን ቀይሕ መስቀልን ከም ዝተዋህበ ተገሊጹ። ህዝቢ ምምሕዳራት ከባቢ ከተማ ከረን በብከባቢኡ ተጠርኒፉ ብሰልፊ ተምሃሮን ኣባላት ፖሊስ ተመሪሑ ኣብ ሜዳ ስፖርት ድሕሪ ምብጽሑ፣ ወኪል ኣዳላዊት ኮሚተ ቅነ ምክልኻል ሓደጋታት ኣቶ ድራር ገብረኣብ ኣብ ዘስምዖ ቃል፣ ሓደጋታት ዘስዕቦ ዘሎ ሞትን መቑሰልትን ኣብ ስድራ ቤታት ጠንቂ ድኽነትን ድሕረትን ይኸውን ብምህላው፣ ህዝቢ ንሸለልትነት ብምውጋድ ልዑል ጥንቃቐ ክገብር ኣዘኻኺሩ። ወኪል ኣመሓዳሪ ከተማ ከረን ኣቶ ገብረስላሰ ኣርዓዶም ብወገኑ፣ ኣብ ሃገርና ብሓፈሻ ብፍላይ ድማ ኣብ ዞባ ዓንሰባ ብሰብ ሰርሖ ሓደጋታት ብዙሕ ህይወት ይጠፍእ ምህላው ጠቒሱ፣ መብዛሕትኦም ካብ ጉድለት ጥንቃቐን ሸለልትነትን ደቂ ሰባት ስለ ዝስዕቡ ብምዃኖም፣ ኩሉ ዜጋ ካብ ሸለልትነት ክቑጠብ ኣተሓሳሲቡ። ሓደጋታት ካብ ዓመት ናብ ዓመት ብኹሉ መለክዒታቱ ብማልን ህይወትን ዘስዕቦ ዘሎ ሃስያ፣ ኣብ ኩሉ ደረጃታት ዕድመ ዝኽሰር ዘሎ ህይወትን ብቐሊሉ ዝግመት ጥራይ ዘይኮነ፣ ዘኸትሎ ዘሎ ስምብራት ልዑል ምዃኑ ዝሓበረ ሓላፊ ማሕበራዊ ኣገልግሎት ኣቶ ዓብዱላሂ ኣልኣሚን ብወገኑ፣ ሓደጋታት ማሕበራዊ ሕሰምን ዝኽትምናን ስለ ዘስዕቡ፣ ንምግትኡ ተራ ኩሉ ዜጋ ክሕይል፣ ብፍላይ ሓደጋታት ተሽከርከርትን ምጉዳል ዝምልከቶም ኣካላት ብግብሪ ክሰርሕሉ ተላብዩ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣልጀርያ ኣብ ዝተኻየደ ኣብ ዝቐነየ ኣህጉራዊ ዙር ብውልቅን ብጋንታን ኣንጸባራቒ ዓወት ኣመዝጊባ ውድድራ ዛዚማ ኣላ። ተስፋልደት መብራህቱ ዘዳለዎ ጸብጻብ እንሆ። ብዓለም ለኻዊ ማሕበር ቅድድም ብሽክለታ ናይ 2.2 መለክዒ ዘለዎ ኣህጉራዊ ዙር በሊዳ ትማሊ ብዝተኻየደ ሳልሳይን ናይ መወዳእታን መድረኽ ተዛዚሙ። ኣብዚ ካብ ከተማ ዜራል ተበጊሱ ኣብ ከተማ ችሬ ዝተዛዘመን 115 ኪሎ ሜተር ርሕቀት ዝሸፈነን መድረኽ ዝነኣሰ ኣባል ሃገራዊት ጋንታ ቅድድም ብሽክለታ ኤርትራ ኣማኑኤል ገብረዝጋብሄር ንብምሉኦም መቓድምቱ ራሕሪሑ ዕዉት ናይቲ መድረኽ ኮይኑ። ማልያ ሃገራዊት ጋንታ ኤርትራ ካብ ዝለብስ ኣስታት ሰለስተ ኣዋርሕ ጥራይ ኣቑጺሩ ዘሎ ኣማኑኤል ገብረዝጋብሄር ንመቐዳድምቱ ብልዕሊ ሓደ ደቂቕ ማሕዲጉ እዩ ውድድሩ ብ3 ሰዓት 9 ደቂቕን 54 ካልኢትን ብምዝዛም ክዕወት ክኢሉ። እዚ ናይ ትማሊ መድረኽ ኣብ መወዳእታ ንልዕሊ 25 ኪሎ ሜተር ዝዝርጋሕ ተሪር ዓቐብ ስለ ዝነበሮ ንኤርትራውያን ተቐዳደምቲ ኣርባሒ ምንባሩ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ሙልጌታ ሰመረ ድሕሪ እቲ ውድድር ኣብ ዝሃቦ መግለጺ ሓቢሩ። ዝሓለፈ ዓመት ክለብ ኣስፔኮ ንሻብዓይ ዓመታ ቻምፒዮን ጋንታ ዞባ ማእከል ኮይና ፍሉይ ክብረ ወሰን ክትጭብጥ ዓቢ ኣስተዋጽኦ ዝገበረ ተቐዳዳማይ ኣማኑኤል ገብረዝጋብሄር ጸወታ ክዛዘም 10 ኪሎ ሜተር ክተርፎ ከሎ ንበይኑ ብምህዳም እዩ ነዚ ረዚን ዓወት ኣመዝጊብዎ። ድሕሪ ምምላቕ ናይ ኣማኑኤል 3 ኪሎ ሜተር ጸኒሑ ካብ ዓባይ ጉጅለ ዝሃደመ ሓለቓ ሃገራዊት ጋንታ ቅድድም ብሽክለታ ኤርትራ በረኸት የማነ ኣብዚ ውድድር ንዓባይ ጉጅለ ናይ 40 ካልኢታት ገዲፉ ሳልሳይ ደረጃ ብምሓዝ ንዓወት ኤርትራውያን ተቐዳደምቲ መሊሱ ኣድሚቕዎ። ብዘይካዚ ኤልያስ ኣፈወርቂ ሻምናይ፣ ኣሮን ደብረጽዮን 10ይ፣ ዮናስ ተኸስተ መበል 14፣ መኽሰብ ደበሳይ ድማ መበል 15 ደረጃ ብምሓዝ ጸወትኦም ዛዚሞም ኣለዉ። ካልኣይ ዕዉት ናይዚ ውድድር ሩዋንዳዊ ጂም ቦስኮ እዩ። ኣብዚ ሰለስተ መድረኻት ዘጠቓለለ ኣህጉራዊ ዙር በሊዳ ኣብ ውሽጢ ሽዱሽተ ኣዋርሕ ናይ መጀመርያ ሰለስተ ኣህጉራዊ ውድድሩ ዘካየደ ኣማኑኤል ገብረዝጋብሄር ዕዉት ብጫ ማልያን ብሉጽ ናይ ትሕቲ ዕድመ ተቐዳዳማይን ብምዃን ፍሉይ ድምቀት ክረክብ ከሎ፣ ሃገራዊት ጋንታ ቅድድም ብሽክለታ ኤርትራ ድማ ብልጽቲ ጋንታ ኮይና ተሸሊማ። ብቕድሚ ትማሊ ኣብ ዝተኻየደ ካልኣይ መድረኽ ዙር በሊዳ ሽዱሽቲኦም ኤርትራውያን ተቐዳደምቲ ምስ ቀዳሞት 10 ብሉጻት ተቐዳደምቲ ኮይኖም ጸወትኦም ከም ዝወድኡ ኣይርሳዕን። ኣብ ኣልጀርያ ኣብ ዝካየድ ዘሎ ብዓለም ለኻዊ ማሕበር ቅድድም ብሽክለታ ተፈላጥነት ዘለዎ ውድድራት ክሳብ ሕጂ ሃገራዊት ጋንታ ቅድድም ብሽክለታ ኤርትራ 13 ዝተፈላለዩ ዋናጩ ዓቲራ ኣላ። ብሙልጌታ ሰመረ እናተኣልየት ንተቐዳደምቲ በረኸት የማነ፣ መኽሰብ ደበሳይ፣ ኣሮን ደብረጽዮን፣ ኤልያስ ኣፈወርቂ፣ ኣማኑኤል ገብረዝጋብሄርን ዮናስ ተኸስተን ሓቒፋ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ካብ ሎሚ ጀሚራ ኣርባዕተ መድረኻት ኣብ ዘለዎ ዙር ሰጢፍ ክትጽመድ ምዃና ካብቲ ቦታ ዝበጽሓና ሓበሬታ የረድእ። ክቡራት ተዓዘብትና፣ ስዒቡ ንዝቐርብ መደብ ኖሪስ ዝተመደበ ግዜ ብምኻሉ፣